ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ከዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺልና ኣሎ ትቐነ። ዓደይ ብምቕዋም ትዳነ፣ ሰዓት ኣኺሉ። ዝኸበረ ሰላምታ ናብጻሕኩም ዝኸበርኩም ተኸታተልቲ ድምፂ ኣሰና፣ ከመይ ትውዕሉ? ኣብ ናይ ሎሚ ረቡዕ 27 ሰነ መደብና ፈለማ ዜና ቀጺልና ድማ ከም መቐጸልታ ናይቲ ትማሊ ንመገሻ ልኡኽ ኤርትራ ናብ ኣዲስ ኣበባ ብዝምልከት ዘቕረብናልኩም ርእይቶታት ምሁራትን መራሕቲ ተቃውሞን ናይ መንእሰያት ርእይቶን ከነቕርበልኩም ኢና። ፈለማ እምበኣር ዜና ክነቐድም በርእስታቱ ክንጅምር። ቀዳማይ ሚኒስትር ኢትዮጵያ ትማሊ ንልኡኽ ውልቀ መላኺ ኢሳያስ ኣብ ኣዲስ ኣበባ ብድምቀት ድሕሪ ምቕባሉ እቲ ኣብ መንጎ ኤርትራን ኢትዮጵያን ዝነበረ ፍልልይ ኣብቂዑ እዩ ኢሉ። ኣብ ገማግም ባሕሪ ሊብያ ብውሕዱ 200 ስደተኛታት ከም ዝደሓኑ ሓይሊ ባሕሪ ሊብያ ምግላጹ ኣገልግሎት ዜና ቱርክ ሓቢሩ። ላዕለዋይ ቤት ፍርዲ ኣሜሪካ ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ ሸውዓተ እስላማውያን ሃገራት ንዝወሰኖ ግዜያዊ እገዳ መገሻ ከም ዘጽደቖ ሲኤንኤን ሓቢሩ። ዜና ብዝርዝር። ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ትማሊ ሰሉስ 26 ሰነ ሚኒስተር ጉዳያት ወጻኢ ዑስማን ሳልሕን ሓላፊ ፖለቲካዊ ጉዳያት ህግደፍ የማነ ገብረኣብ ማንክን ዝሓዘ ልኡኽ ውልቀ መላኺ ኢሳያስ ኣብ ኣዲስ ኣበባ ብድምቀት ድሕሪ ምቕባሉ ኣብ ዝገበሮ እንግዶት እቲ ኣብ መንጎ ኤርትራን ኢትዮጵያን ዝነበረ ፍልልይ ኣብቂዑ እዩ ብምባል ክልቲአን ሃገራት ኩሉ መዳያዊ ርክባት ክገብራ ምዃነን ኣብ ቴሌቪዥን ኢትዮጵያ ካብ ተዘርግሐ መደርኡ ተፈሊጡ። የዛሬው ዕለት ልዩ ቀን ነው። ለኔ በግሌ በጣም ስነ ጥበበኛታት ዝመጽእ ዘሎ መስከረም እቲ ምድላው ኣብ ኣስመራ ስለ ንገብሮ ከሎ ገና ምድላዋትኩም ኣጻፍፉ። ኣብ ባጽዕ ምዝዋር ዝናፈቕኩም ኢትዮጵያውያን መንገዲ ኣየር ኢትዮጵያ ስራሕ ስለ ዝጅምር ተዳለዉ። ኣሕዋትናን ኣሓትናን ካብ ኤርትራ ክመጹ ከለዉ እንቋዕ ደሓን መጻኹም ኢልኩም ተቐበሉ። ናይ መወዳእታ መልእኽተይ ኢትዮጵያውያን ዘጸብቐልኩም ፍቕሪ ጥራሕ እዩ። ኣብ ግዜ ግጭት ከም ኣንበሳን ነብርን ስለ ትኾኑ ጸጉርኹም ደው ይብል። ኣብ ግዜ ፍቕሪ ግን ጽቡቓት ኢኹም። ገጽኩም ኩሉ ፍሽኽታ እዩ ዝንበብ። ምስ ኤርትራውያን ኣሕዋትና ዘዋጽኣና ፍቕሪ ጥራሕ እዩ። ግጭት ፈቲናዮ ኢና። ብኽልቲኡ ወገናት ክሳራ እዩ። ሰብን ግዜን ሃብትን ኣእምሮን እዩ ዝበልዕ። ጠቓሚ ሓሳብ ከፈልፍል ዝኽእል ሓንጎል ብኸንቱ ክፍኣት ክሓስብን በየን ሓሊፈ ክንደይ ሰብ ክቐትል ይኽእል ይኸውን እናበለ ከስተንትን ይሓድር። ሰብ ንምቕታል ካብ ነስተንትን፣ ሰብ ንምቕታል ድቃስ ካብ ንስእን፣ ምዕራብ ትግራይን ብኡ ወገን ዘሎ ናይ ኤርትራ ክፋልን ኣራኺብና ብኸመይ ኢና ብሓንሳብ ነልምዖ? ብኸመይ ኢና ዶብ ከይዓንቀጸና ናይ ሓባር ሰላም ብሓባር ነውሕስ? ብኸመይ ኢና ዘለና ሂብና ዘይብልና ድማ ካብኦም ተቐቢልና ሓቢርና ክንነብር ዝብል ሓሳብ ንዓና ይጠቕመና እዩ። ናትና መበገሲ ንደቅና ግጭት፣ ጽልእን ቅርሕንትን ኣይነውርስን ዝብል እዩ። ኣባና ይኣኽሎም፣ ክሰጋገር እውን የብሉን። ደቅና ብኤርትራ ወገን ኣሕዋትን ኣሓትን ከም ዘለዎም እናሓሰቡ ክዓብዩ ኢና ንደሊ። ኤርትራውያን ኣሕዋትና ድማ ከምኡ ንኽሓስቡ በዓል ሙሉእ ተስፋ እየ። ብዝገበርዎ ተግባር ከም ዘርእየና ዘሎ እውን ንሳቶም እውን ንፍቕሪ ልቦምን ኣእምሮኦምን ክፉት ምዃኑ እዩ። ብኣና ወገን ይትረፍዶ ንዕርቅን ንፍቕርን ንኹናት እውን ብጣዕሚ ብዙሕ ዋጋ ስለ ዝኸፈልና፣ ንዕርቂ ዝኽፈል ዝኾነ ይኹን ዋጋ ከፊልና ምስ ኤርትራውያን ኣሕዋትና ተደሚርና ንምዕባይ ዓቢ ድሌት ከም ዘለና፣ ህዝቢ ኢትዮጵያ ሎሚ ዝተረኽበ ዓቢ ዕድል ዝጀመርናዮ ናይ ፍቕርን ሰላምን ናይ ይቕሬታን ጉዕዞ ውጽኢት ስለ ዝኾነ፣ ናይዚ ተሓባበርቲ ዝኾንኩም ብምሉእኩም ኢትዮጵያውያን እንቋዕ ደስ በለኩም ክብል ይደሊ። ኤርትራውያን ኣሕዋትናን ኣሓትናን ቀልጢፍኩም ክትመጹ እሞ ክትበጽሑ፣ ክረምቲ ከይሓለፈ ዝናብ ክትርእዩ፣ ቅዱስ ዮሃንስ ብኣምሓርኛን ብትግርኛን ገልገለ መስቀለ ሓቢርና ክንደርፍ ብናፍቖት ስለ ንጽበየኩም ቀልጢፍኩም ክትመጹልና ኢና ንደሊ። ሰላም ንኢትዮጵያ፣ ሰላም ንኤርትራ፣ ሰላም ንሶማሌ፣ ሰላም ንሱዳን፣ ዞባና ካብ ኲናት ቋንቋ ናብ ሰላምን ፍቕርን ቋንቋ ንኽሰጋገር፣ ቀጻሊ ዘበን ንዞባና ብልጽግናን ዕቤትን ክኾነሉ፣ ምቕታል፣ ምቑሳል፣ ሕማቕ ምዝራብ፣ ምዕባለ ዝመስለና ሰባት፣ ዘየድሊ ግዜ ነባኽን ምህላውና ተረዲኡና፣ ብናይ ይቕሬታ ልቢ ተጣዒስና፣ ሕጂ ናብ መኣዲ ፍቕሪ እንተመጺና፣ ኢትዮጵያውያን ብፍቕሪ ንምሕቋፍ ድሉዋት ምዃንና እናገለጽና፣ ምቕታል ክሳራ እዩ፣ ፍቕሪ ግን ድልድል ኮይኑ የሰጋግር እዩ እሞ፣ ንፋቐር። የቐንየለይ። ሚኒስተር ጉዳያት ወጻኢ ውልቀ መላኺ ኢሳያስ ዑስማን ሳልሕ ብወገኑ ከምዚ ክብል ተዛሪቡ። ኢትዮጵያን ኤርትራን ሎም መዓልቲ በሪ ናይ ሰላም ተኸፊቱልና ኣሎ ማለት እዩ። እዚ ተኸፊቱ ዘሎ በሪ ናይ ሰላም፣ ናይ ልምዓት ክኾነልና ኸዓ ንምነ። እቲ ሰላም ንሕጂ መጺኡ ደሓር ጠጠው ዝብል ዘይኮነ፣ ዘለዓለማዊ ሰላም ክኾነልና ንምነ። እዚ ሎሚ ዝረኣናዮ ኣቀባብላ ፕራይም ሚኒስተር ናይ ብሓቂ ምቕሉል ዝኾነ መራሒ ከም ዘለና፣ እቲ ሎሚ ዝገበሮ ከዓኒ ምስጋናና ዓብዪ ከም ምዃኑ ክፍልጥ እፈቱ። ብዝኾነ ዶክተር ኣብይ ኣቐዲሙ ገሊጽዎ ስለ ዝኾነ ኣብኡ ተመሊስካ ምግላጹ ዘድሊ ኣይኮነን። ንሕና ክልተ ህዝብታት፣ ክልተ ህዝብታት ዘይኮነ ሓደ ህዝቢ ኢና። ብሓባር እውን ክንነብር ንደሊ ኢና። ዶብ ዝጋርደና ዓይነት ክኸውን ኣይክእልን እዩ። ስለዚ እዚ ጉዳይ እዚ ኣዝዩ ኣገዳሲ ስለ ዝኾነ፣ ከምቲ ኣብዚ ኣዲስ ኣበባ ዝረኣናዮ ህዝቢ ተሰምዖ ናይ ሓጎስ ስምዒት ኣብ ኣስመራ እውን ተመሳሳሊ እዩ። እቲ ምሉእ ሰሙን ምሉእ ቅነ ክግበር ዝጸንሐ ናይ ሓጎስ፣ ናይ ደስታ ምድላዋት ናይ ኣስመራ ህዝቢ፣ ናይ ኤርትራ ህዝቢ እውን ክዕዘቦ ቀንዩ እዩ። ስለዚ ደስ ኢሉና፣ ናይ ብሓቂ ደስ ኢሉና፣ ተሓጒስና ኢና። ስለዚ እዞም ህዝብታት እዚኣቶም ናይ ሓባር ረብሓ ስለ ዘለዎም፣ ብፖለቲካ ይኹን፣ ብቁጠባ ይኹን፣ ብማሕበራዊ ይኹን፣ ብባህላዊ ይኹን፣ ብሓባር ክነብርን ብሓባር ኣብ ህይወቱ ክጓዓዝን ዝደሊ ህዝቢ ከም ምዃኑ፣ ናይ ኩላህና ድልየት ከም ምዃኑ፣ ስለዚ እዚ ዝሓለፈ 27 ዓመት ናይ ብሓቂ እቲ ክግበር ዝግብኦ ነገራት ክግበሩ ኣይተኻእሉን። ናይ 27 ዓመታት ዕድላት ኣጥፊእና ኢና። እዚ ግን ንድሕሪት ከይተመለስና ንቕድሚት ንድሕሪ ሕጂ እቲ ዘጥፋእናዮ ዓመታት። ዝኸበርኩም ሰማዕቲ፣ ከምዚ ዝሰማዕኩሞ ን16 ዓመታት ዶብ ከይተሓንጸጸ ሰራዊት ኢትዮጵያ ካብ መሬት ኤርትራ ከይወጸ ምስ ኢትዮጵያ ዝኾነ ዓይነት ዝርርብ ኣይንገብርን ኢና ናይ ዝብል ስርዓት ህግደፍ ወኪል ዑስማን ሳልሕ፣ ዶብ ዝጋርደና ዓይነት ክኸውን ኣይክእልን እዩ። እዚ ሎሚ ዝረኣናዮ ኣቀባብላ ፕራይም ሚኒስተር ናይ ብሓቂ ምቕሉል ዝኾነ መራሒ ከም ዘለና፣ በቲ ሎሚ ዝገበሮ ኸኣ ዓቢ ምስጋና ኣሎና ክብል ዝሃቦ ቃል፣ ነቲ ኣቶ ሕሩይ ተድላ ባይሩ ትማሊ ምስ ኣሰና ኣብ ዝገበሮ ቃለ መጠይቕ ከም ወከልቲ ናይ ሃገር ኤርትራ ዘይኮነ፣ ከም ልኡኻት ናይ ሓደ ክልል ኢትዮጵያ እዮም ከይዶም ዝበሎ ዘረጋግጽ እዩ። ብዓቢኡ እውን ዝምድና ኤርትራን ኣሜሪካን ንምምሕያሽ ከም ሎቢ ኮይና ኣብ ምስራሕ ዝተዋፈረት ሚስ ብራውን ብራተን ዝተባህለት ኣብቲ ኣትላንቲክ ካውንስል ዝተባህለ ትካል ብሓላፍነት ትሰርሕ በዓልቲ ሞያ ብ22 ሰነ ኣብ ኒውዮርክ ታይምስ ኣብ ዝጸሓፈቶ ምድንጓይ ዘይጽላእ ሰላም ዝብል ዓንቀጽ ኣማኸርቲ ኢሳያስ ከም ዝነገሩኒ ቅድሚ እቲ ናይ ዶብ ጉዳይ ምፍታሕ ዘገድሶም ምርግጋእ ኢትዮጵያ ምዃኑ ምግላጻ ውልቀ መላኺ ኢሳያስ ብዶብ ኣመኽንዩ ን20 ዓመታት ንህዝቢ ኤርትራ ኣብ ኲናትን ተጻብኦን ሸሚምዎ ህይወት ኣሽሓት ኤርትራውያን ቀዚፉ ንውሽጣዊ ፖለቲካዊ ጉዳይ እውን ጅሆ ሒዝዎ ጸኒሑ ክንሱ ሕጂ ኢትዮጵያ ቅሩባት ኢና ብዘይ ቅድመ ኩነት ውሳኔ ዶብ ከነተግብር ኣብ ዝበለትሉ እዋን ኣይፋል ቀዳምነትና ንሱ ይኮነን ምባሉ እቲ መላገጺ ኢሳያስ ኮይኑ ዘሎ ውጹዕ ህዝቢ ኤርትራ ክነቕሓሉ ዘለዎ ጉዳይ እዩ። ነቲ ብኹሉ መኣዝን ውልቀ መላኺ ኢሳያስ ብዝፈጠሮም ጸላእቲ ተኸቢቡ ዝሳቐ ዘሎ ውጹዕ ህዝቢ ኤርትራ ካብ ዝኾነ ወገን ንላዕሊ ሰላም ዘድልዮ እኳ እንተኾነን ከምዚ ሕጂ ኢሳያስን ጭፍርኡን ዕድመ ምልካዊ ስልጣኖም ንምንዋሕ ብዓቕሊ ጽበታዊ መንገዲ ዝገብርዎ ዘለዉ ዘይኮነ ማዕርነትን ረብሓን ህዝቢ ኤርትራ ብዝሕሉ ሚዛናዊ ኣገባብ እዩ ክፍጸም ዘለዎ። ትማሊ 26 ሰነ 25 ኪሎ ሜትር ካብ ገማግም ባሕሪ ሊብያ ብውሕዱ 200 ስደተኛታት ከም ዝደሓኑ ሓይሊ ባሕሪ ሊብያ ምግላጹ ኣገልግሎት ዜና ቱርኪ ሓቢሩ ኣሎ። እቶም ዝደሓኑ ስደተኛታት ኣፍሪቃውያን ምዃኖም እኳ እንተተጠቕሰ ዜግነቶም ብዝርዝር ኣይተገልጸን። ትካል ስደተኛታት ውድብ ሕቡራት ሃገራት ከም ዝሕብሮ ኣብዚ ዓመት እዚ ብማእከላይ ባሕሪ ናብ ኤውሮጳ ክሰግሩ ካብ ዝፈተኑ ስደተኛታት 785 ኣብ ባሕሪ ጥሒሎም ሞይቶም ኣለዉ። ላዕለዋይ ቤት ፍርዲ ኣሜሪካ ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ ሸውዓተ እስላማውያን ሃገራት ንዝወሰኖ ግዝያዊ እገዳ መገሻ ከም ዘጽደቖ ሲኤንኤን ሓቢሩ። ላዕለዋይ ቤት ፍርዲ ኣሜሪካ ፖሊሲ ትራምፕ ኪኖ ስልጣን ፕረዚደንት ኣብ ልዕሊ ምዃኑ ብሕልፊ ናብ ሓደ ሃይማኖት ዘነጻጸረ ፈላልዩ ፖሊሲ እዩ ንዝብል ምጉት ብምንጻግ እዩ ነቲ ናይ ትራምፕ ስጉምቲ ደጊፍዎ። እተን እገዳ መገሻ ተገይሩለን ዘሎ ሃገራት ቬኔዙዌላ፣ ሊብያ፣ ሶማልያ፣ የመን፣ ሶርያ፣ ኢራን ከምኡውን ሰሜን ኮርያን እየን። ዝኸበርኩም ሰማዕቲ ዕለታዊ ዜና ኣብዚ ይፍጸም። ምስ ዝተረፉ መደባት ናይ ሓድገኩም ሰናይ ምክትታል።